ተደላይ ወዲ ዝገብሩኻ ፍልጠት። ከመይ ኣለኹም? ሄቨን እየ ምሳኹም ዘለኹም። ሎሚ እስከ ሓደ ኣገዳሲ ዝኾነ ምስጢር ክነግረኩም እየ። እዚ ኸኣ ንወዳት ዝምልከት እዩ። ዘይርሳዕ ወዲ ዝገብሩኻ። ካብ ደቂ ኣንስትዮ ዝወጽእ ቃላት ተዓዚበ እንታይ ይደልያ ወይ ድማ ይምነያ? እዚ ምስጢር እዚ ናባኹም ከብሎ እየ። ካብ ብዙሓት ኣዋልድ ድማ ይሰምዕ እየ። ስለዚ ኣዋልድ ብልበን፣ ብፍላይ መስተውዓልቲ ደቂ ኣንስትዮ ዝፈትወኦን ካብ ልበን ዘይወጽእ ዘይርሳዕ ወዲ እንታይ ዓይነት እዩ ክነግረኩም እየ። ብዙሓት ኣወዳት ሙሉእ ብሙሉእ ብቑዕ እየ ኢሎም ይሓስቡ፣ ስራሕ ስለ ዘለዎም ወይ ከኣ ገንዘብ ስለ ዘለዎም ማለት እዩ። ወይ ድማ ብዙሓት ኣዋልድ ኣብ ዙርያኦም ስለ ዘለዋ ጥራይ በቃ ተፈታዊ እየ ኢሎም ክሓስቡ ይኽእሉ። ግን ንምንታይ እዩ እተን ኣብ ዙርያኹም ዘለዋ ደቂ ኣንስትዮ ንቑም ነገር ዘይምነያኹም? ዝኾነ ዝጎደለ ነገር ኣሎ ማለት እዩ። ቁሩብ እስኪ ነዕልል። ዘይትርሳዕ ወዲ ንምዃን ፍልጠት ከካፍለኩም። ቀዳማይ፣ ህይወት መቸም ንደቂ ተባዕትዮ ክብድ ዝበለት እያ። ምስ ደቂ ኣንስትዮ ከነናጻጽሮ ከለና ማለት እዩ። መብዛሕትኡ ደቂ ኣንስትዮ ስራሕ እኳ እንተዘይሃለወን ብበዓል ቤተን ወይ ከኣ ብኣሕዋተን ብስድራ ቤተን ክእለያ ንርኢ ኢና። ተደጊፈን ክነብራ ንርኢ ኢና። ንደቂ ተባዕትዮ ግን ሓቂ ክንዛረብ እንተኾይንና ህይወት፣ ሓላፍነት ንዕኦም ከቢድ እዩ። ኣብ ዝኾነ ቦታ ምስ ትኸዱ ምቕራብ፣ ምግባር፣ ምክፋል፣ ምፍጣር እዩ ዝጽበየኩም። ኣዳም መጀመርታ ምስ ተፈጥረ ስራሕ እዩ ተባሂሉ። ቅድሚ ሰበይቲ፣ ቅድሚ ኣፍቃሪት መጀመርታ ስራሕ እዩ ተዋሂብዎ። ብዙሓት ደቂ ተባዕትዮ ብደገፍ ቤተሰብ ወይ ድማ ብገለገለ ዝረኸብዎ ኣታዊ ከይተጸገሙ ይነብሩ። ግን ገንዘብ ኣብ ጅባኻ ስለ ዘሎ ጥራሕ ተፈታውን ተደላይን ወዲ ክገብረካ ኣይክእልን እዩ። ወይ ድማ ንቑም ነገር ይኾነኒ እዩ፣ ንሓዳር ይኾነኒ እዩ ኢለን ኣይመርጻኻን። ናይ ደቀይ ንፉዕ ኣቦ ይኾነኒ እዩ ኢላ ሓንቲ ጓል ኣይትብህገካን። ምኽንያቱ ምፍጣር ኣይከኣልካን። በቲ እትረኽቦ ተራ ነገር ጥራሕ ሰሓብነት ክትረክብ ኣይትኽእልን። ዋላ እውን ሕጂ ስራሕ ኣይሃልኻ፣ ዝስራሕ ነገር ደሊኻ ዝኾነ ፍጠር። ኣብቲ ናይ ብሓቂ መንነትካ ዝኾነ ህያብ ኣለካ። ተበርክቶ ትኽእል ሓያል ጎንኻ ምልላይ። ምናልባት ብግዜ ቁልዕነትካ ትምነዮ ዝነበርካ ነገር ክኸውን ይኽእል። ነዚ ነገር እዚ ምፍጣርን ምቕራብን ናትካ ሓላፍነት እዩ። ነዚ ሕጂ ዘሎ ኣታዊኻ ወይ ከኣ ስራሕካ መተኣማመኒ ጌርካ ቀሲንካ ሱቕ ኢልካ ኮፍ ኣይትበል። መተኣማመኒ ዝህበካ ነቲ ኣብ ውሽጥኻ ዘሎ ሕቡእ ህያብ ኣውጺኻ ክትጥቀመሉ ምስ እትኽእል እዩ። ነዚ ድማ ከም ራኢ፣ ከም ዕላማ ወሲድካ ንኽትጽዕረሉ፣ ንኽትሰርሓሉ እንተ ሓሊምካ እዩ። ሓደ ወዲ ናይ ገዝኡ ወይ ከኣ ናይ ሓዳሩ መሰረት እዩ። ሰበይትኻን ደቅኻን ትስከሞም ንስኻ ኢኻ። ስለዚ ትተኣማመነሉ ነገር ክህልወካ ኣለዎ። እዚ ነገር እዚ ዋላ ተዘይሃለወኒ ከምኡ ገይረ ካልእ ነገር ፈጢረ ምንባር ይኽእል እየ ትብል ወዲ ምዃን ኣለካ። ብዛዕባ ጽባሕ ዘይትሓስብ፣ ጽባሕ እንታይ ከም ትቐርብ ዘይትፈልጥ፣ ጽባሕ ናቱ ሒዙ ክመጽእ እዩ፣ መን ይፈልጥ። ስለ ጽባሕ ኣይትዛረብኒ ኢኺ እስከ፣ ክንሪኦ ኢና ጽባሕ እንታይ ከም ዝፍጠር ትብል ዓይነት ወዲ እንተኾይንካ ግና ብቑም ነገር ኣይምነያኻን። ዋላ እውን ተፍቅረካ፣ ትፈትወካ፣ መጻኢ ህይወታ ተስግኣ እንተኾይንካ፣ ምሳኻ ህይወት ክትምስርት ምውሳን ክሽግራ እዩ። ምሳኻ ዘላ ጓል ምናልባት ንሳ ኣርሒቓ ትሓስብ ተኾይና፣ እንተ ደኣ ንስኻ ንምውሳን ትጠራጠር ኮይንካ፣ ንገዛእ ርእስኻ ምርኣይ የድልየካ። ካልኣይ ከኣ መሪሕነትካ ዘይምርሳዕ እዩ። ገንዘብ ዘይኮነ መራሒ ዝገብረካ መንነትካ እዩ። ገዛእ ርእስኻ ብፍልጠት፣ ብመሪሕነት፣ ብልዕልና ምግዛእ ኣለካ። ብዙሕ ግዜ ቆልዑት ክጻወቱ ንርኢ ኢና። ሓደ ቆልዓ ብዙሕ መጻወቲ ሒዙ ይመጽእ እሞ፣ እቲ መጻወቲ ዘይብሉ ቆልዓ ድማ ምስኡ ክጻወት ይጅምር። ግን ነቲ ጸወታ ጽቡቕ ገይሩ ስለ ዝኽእሎ ጥራሕ፣ በቲ ናይቲ ሓደ ቆልዓ መጻወቲ ክጻወትን ክዘናጋዕን ንሪኦ። እዚ ሕጂ ምምንጣል ኣይኮነን፣ እንታይ ደኣ መራሒ ምዃን እዩ። ብዙሕ ነገር ዘለዎም ሰባት ከመይ ገይሮም ይጥቀሙ እንተዘይፈለጡ ክኸስርዎ ይኽእሉ እዮም። ቀንዲ ነገር ክንሕዞ ዘለና ናይ ኣመራርሓ ኣእምሮ እዩ። ዋላ ሓደ እኳ እንተዘይሃለወና፣ ብናይ ካልኦት ንብረት፣ ሃብቲ፣ መራሕቲ እንተኾይንና፣ ኩሉ ሰብ ይደልየና። ኣወዳት ድማ እዚ ናይ መራሒ ምዃን ብጣዕሚ ብዓቢ ሚና ክትጻወትዎ ኣለኩም። ንህይወትኩም፣ ንሓዳርኩም፣ ንፍቕርኹም መራሕቲ ኮይንኩም መንገዲ ትኸፍቱ፣ መራሕቲ ኮይንኩም ህይወት ከም ትቕጽል ምግባር ኣለኩም። መራሒ እንተኾይንካ ሰበይትኻ ጥራሕ ኣይኮነትን ተኾርዓልካ፣ ብዙሓት ልዕል ኣቢሎም ክሸሙኻ እዮም። መራሒ ምዃን ማዕርግ ወይ ከኣ ልዕልና ኣይኮነን። መራሒ ምዃን ማለት ሓላፍነት ትወስድ፣ ነገራት ምፍታሕ ትኽእል፣ ሸለል ኢልካ ዘይትሓልፍ፣ ኩሉ ግዜ መፍትሒ ትደሊ እንተኾይንካ መራሒ ኢኻ ማለት እዩ። ኣብ ዝኸድካዮ ቦታ ኩሉ፣ ኣብ ትሰርሓሉ ቦታ፣ ናትካ ይኹን ናይ ካልኦት ጸገማት ደሊኻ ንምፍታሕ ትጽዕር እንተኾይንካ መራሒ ኢኻ። ኣብ ዓይኒ ብዙሓት ድማ ትኣቱ፣ ተደላይ ኢኻ ትኸውን። ስለዚ ንስኻ ዘይኮንካ ነቲ ነገር ትደልዮ፣ ሰባት ባዕሎም ንዓኻ ይደልዩኻ። መራሒ ምዃን ሓላፍነት ምስካም እዩ። ኣብ ኮሌጅ ወይ ድማ ኣብ ዩኒቨርሲቲ ዘለኻ ሰብ እንተኾይንካ፣ ሓላፍነት ወሲድካ፣ ኣነ እዚ ፕሮጀክት ክፈትሖ እየ፣ ንስኻትኩም እዚ ግበሩ፣ ኣብዚ ቦታ እዚ፣ ኣብዚ ሰዓት እዚ፣ እዚ ወዲእና ከነረክቦ ኣለና ኢልካ ነገራት ኩሉ ትመርሕ ምስ ትኸውን መራሒ ኢኻ። ኣብ ስራሕ ቦታ ጸገማት ዳፈታሕካ፣ ንሓለቓኻ ይኹን መሳርሕትኻ መፍትሒ ተቕርብ ተኾይንካ መራሒ ኢኻ። ኣብ ቤተሰብካ ውሽጢ ነዴኻ፣ ነሕዋትካ መፍትሒ ተቕርብ ተኾይንካ መራሒ ኢኻ። መስተውዓሊት ሰበይቲ ናባኻ ንምስሓብ ገንዘብ ምእካብ ኣየድልየካን። ናይ ህይወትካ መራሒ ምዃን ኣለካ። ደቂ ኣንስትዮ ገንዘብ ዝፈትዋ እየን እዩ ዝበሃል። ግን ገንዘብ ዘይኮና ዝፈትዋ ውሕስነት እየን ዝደልያ። ዘተኣማምን ወዲ እየ ዝደሊ ኢለን ስለ ዝኣምና፣ ኣዋልድ ኩሉ ግዜ ገንዘብ ዘለዎም ወይ ድማ ኣብ ላዕሊ ደረጃ ዘለዉ ሰብኡት ዝምነያ። እዚ ድማ ተሓሲብናዮ ሕማቕ ኣይኮነን፣ ብዛዕባ መጻኢኣ ስለ ትጭነቕ እያ። ስለዚ ንስኻ ጓል ሃፍታም ወዲ እያ ትፈቱ ኢልካ ገንዘብ ካብ ምእካብ ገዛእ ርእስኻ ሃብታምን ሓያልን መራሒ ምግባር የድልየካ። ሳልሳይ ድማ ንፈጣሪ ኢልካ ትነብር ሰብ ኩን። ንሰበይቲ፣ ንገንዘብ፣ ንዕጋበት ወይ ድማ ንግዝያዊ ነገራት ዝነብሩ ብዙሓት ደቂ ተባዕትዮ ኣለዉ። ጉልበቶምን ፍልጠቶምን ዘባኽንዎ ድማ ኣብ ዘየድሊ ቦታ እዩ። ነዚ ዝበልኩኹም ሓደ ነገር ክብል ደልየ። ደቂ ተባዕትዮ ንፈጣሪኦም ምእዙዛት ምስ ዝኾኑ፣ ፈጣሪኦም ምስ ዘኽብሩ፣ ዝደለይዎ ዓይነት ህይወት ክነብሩ ይኽእሉ። መስተውዓሊት ሰበይቲ ናባኻ ክትመጽእ እያ። ኣብ ስራሕካ፣ ኣብ ህይወትካ ዝተባረኸ ነገር ናባኻ ክመጽእ እዩ። ኩሉ ግዜ ግን ፍትወት ገንዘብ፣ ደቂ ኣንስትዮ፣ ከምኡውን ኩሉ ሓላፊ ነገር ትደሊ እንተኾይንካ፣ ጉልበትካ ኩሉ ከተባኽን ኢኻ። ፈጣሪ ዝሃበካ ውሽጣዊ ህያብ ከይተጠቀምካሉ ክትሓልፍ እያ። ንፈጣሪ ምስ ትሰምዕን ምስ ትእዘዝን ግን ተደላይ ወዲ ይገብረካ። ኣብዚ ግዜ እዚ ኣብ ዓለምና ናይ ጥበብ ቁልፊ ተባሂሎም ካብ ዝንገረሎም ሰባት፣ ንኣብነት ልክዕ ከም ንጉስ ሰሎሙን ንውሰድ። ንፈጣሪኡ ዝተማእዘዘ፣ ቃሉ እውን ዘኽበረ፣ ብናይ ፈጣሪኡ መንገድን ዝኸደ እዩ። እምበር ስቕ ኢልካ ምስ ዓለም፣ ምስ ገንዘብ፣ ምስ ስራሕ እንተኾይንካ መንነትካን ልዕልናን ኣይትረክብን። ንፈጣሪ ምእዙዝ ተኾይንካ ግን ምዕባይ ናባኻ ክመጽእ እዩ። ራብዓይ ድማ ዕላማ ክህልወካ ኣለዎ። ሰባት መጀመርታ ገንዘብ ረኺቦም፣ ደሓር ድማ ዕላምኦም ዝረኽቡ ይመስሎም እዩ። ቅድሚ ገንዘብ ዕላማ ክህልወካ ኣለዎ። ትነብረሉ ዕላማ ምስ ዝህልወካ፣ ደሓር ገንዘብ ከም መሳለጢ ክትጥቀመሉ ትኽእል ኢኻ። ሎሚ ዋላ ሓንቲ ሳንቲም ዘይብልካ ክትከውን ትኽእል ኢኻ። ግን የብለይን እንዳበልካ ንገዛእ ርእስኻን ንመጻኢኻን ክትነግሮ የብልካን። ኣነ በዚ ኩነታት ኣይደሃልን፣ በቲ ዘለኒ ኣእምሮ ንቤተሰበይ፣ ንሃገረይ፣ ዝኾነ ዝኽእሎ ነገር ከበርክት እየ። ኣነ ዓቢ ሰብ እየ ዝኸውን፣ መጻኢየይ ብሩህ እዩ በል። ፈጣሪ ጓል ደጋፊት ዝገበረሉ ብዘይ ምኽንያት ኣይኮነን። ደጋፊትካ ትህበካ ምኽሪ ወይ ከኣ ጽቡቕ ነገር ስለ ዘሎ እዩ። ብዙሓት ደቂ ተባዕትዮ ናብ ዓወት ንምብጻሕ ምስ ዝደልዩ፣ ካብኣቶም ዝበልጹ ኣብ ዙርያኦም ዘለዉ ደቂ ተባዕትዮ ጥራይ ምኽሪ ክሰምዑ ይደልዩ። ግን እዚ ከም ካልኣይ ጌርካ ንሰበይትኻ እውን ምስማዕ ኣለካ። ናታ ቃል፣ ናታ ምኽሪ ንነዊሕ ጉዕዞ ህይወት ከበርትዓካ እዩ። ሸለል እንተኢልካያ ወይ እንድሕር ዘይተገደስካላ ግን ብብዙሕ ክትጉዳእ ትኽእል ኢኻ። ናትካ መንገዲ እትኸዶ ምስታ ናትካ ደጋፊት ኮንካ ኢኻ። ንስኻ ንኽብርኻ ወይ ድማ ንሽምካ ጥራሕ ትሓስብ ትኸውን። ሰበይትኻ ድማ ንህይወትካ ብጣዕሚ እያ ትሓስበሉ። ብዙሓት ሰብኡት ነንስቶም ከየማኸሩ ዝገብርዎ ከም ዝወደቑ እውን ይዛረቡ እዮም። ከምዚ ክትብለኒ ከላስ ብኻ ሰሚዐያ ነይረ ይብሉ። ነንስትኹም ከም ቀለልቲ ኣይትርኣይዎም። ዓቢ ምኽሪ ክህባኹም ይኽእላ እየን። መስተውዓልትን ሓለይትን እየን። ስለዚ ናታ ምኽሪ ተሰሚዕካ ተፈታውን ተደላይን ወዲ ክትከውን ትኽእል ኢኻ። ፍቱዋት፣ ምሳይ ክሳዕ መወዳእታ ስለ ዝጸናሕኩም ብጣዕሚ ደስ ኢሉኒ። ስለዚ ኣወዳት መስተውዓልቲ ኩኑ። መንእሰያት ኮይንኩም ዘይተመርዓኹም ወይ ከኣ ኣፍቃሪት ዘይብልኩም እንተኾይንኩም ከኣ እዚ ግዜ እዚ ተጠቀሙሉ ኢኹም። ገዛእ ርእስኹም ኣዕብዩ። ገዛእ ርእስኹም ኣብ ዝለዓለ ደረጃ ኣብጽሑ። ስለዚ ምስ ተመርዓኹም ንደቅኹም፣ ንሓዳርኩም፣ ንሰበይትኹም ምንባር ትጅምሩ። ሕጂ በይንኹም ከለኹም ግዜኹም ብፍልጠት ብጥበብ ተጠቀሙሉ። ንገዛእ ርእስኹም፣ ንራኢኹም፣ ንዕላማኹም ንበሩ። ገዛእ ርእስኹም ኣብ ዝለዓለ ደረጃ ምስ ኣብጻሕኩም፣ ድሕሪኡ ዘተኣማምን ጥዑይ ዕዉት ቤተሰብ ምምስራት ትኽእሉ። ደጊመ ጸጽቡቑ ንዓኹም እንዳተመነኹ፣ ነዛ ቪድዮ ተፈቲኹማ ላይክ፣ ሳብስክራይብ፣ ሼር ኣይትረስዑ። ክሳብ ኣብታ ካልኣይቲ ቪድዮ ንራኸብ፣ ሰሰናዩ ንዓኹም። ህይወትኩም ብንቕሓት ምርሕዋ።